እግዚኣብሔር ዝተመስገነ ይኹን። እምበኣር ከምቲ ዝበልኩኹም ኣነ ዶክተር ኣይኮንኩን። ሓቀይ? ዶክተር ኣይኮንኩን። እንተኾነ ቃል ኣምላኽ ልዕሊ ኩሎም ፈላጣትን ምሁራትን ጸብለል ዝበለ ፈዋሲ እዩ። ቃል ኣምላኽ ልዕሊ ኩሎም እንታይ እዩ? ፈዋሲ እዩ። እግዚኣብሔር ዝተመስገነ ይኹን። ስለዚ ናይ ስብከተይ ኣርእስቲ ስለምንታይ ሰብ ይጭነቕ ወይ ናይ ኣእምሮ ጸገም ይገብር? ብቓል ኣምላኽ መሰረት ክንርኢ ኢና። ኣብዚ ግዜ እዚ ብዙሕ ሰብ፣ ብዙሓት ኣሕዋትና፣ ብፍላይ ኤርትራውያን፣ ኣብ ባህልና ዘይንፈልጦ እዩ። ስሕት ኢልካ ዝረአ እምበር ኣይትርእዮን ኢኻ። ንምንታይ ናብዚ ምድሪ እዚ ምስ መጻና ግን ኣደዳ ጭንቀትን ጸቕጥን ወይ ከኣ ናይ ኣእምሮ ምብልሻው ኣጋጢሙ ናብ ዘይተደልየ ሳዕቤናት ክንኸይድ ዘገድደና ዘሎ እንታይ እዩ? ገለ ነጥብታት ክንርኢ ኢና። ሰብ ዝጭነቐሉ ምኽንያታት ኣብ ኣእምሮ ዝፍጠር ምኽንያታት እዮም። ሰብ ክጭነቕ እንድሕር ኮይኑ፣ ካብ ክፍለ ኣካላትና ኣበይ እቲ መስርሕ? ኣብ ኣእምሮ። ስለዚ ናይ ሰብ ጭንቀት ኣብ ከብዲ ገለ ኣይኮነን፣ ኣብ ኩሊት ኣይኮነን፣ ወይ ኣብ ሰለፍ ኣይኮነን፣ ወይ ኣብ ሓንካር ሓንካሪትና ኣይኮነን፣ ወይ ኣብ ኣእዳወና ኣይኮነን። ሰብ ክጭነቕ እንድሕር ጀሚሩ ኣብ ኣእምሮ ምብልሻው ጀሚሩ ኣሎ። ገለ ነጥብታት እስከ ክንርኢ ኢና ብዛዕባ እዚ ኣብ ኣእምሮ ብልሽት ዘምጽእ ሰለስተ ነጥብታት። ቀዳማይ፣ ሰብ ንስግኡ ብዝበልዖን ብዝሰትዮን ምጭናቕ ይጅምር። ቀዳማይ፣ መጽሓፍ ቅዱስ ኢልና ኣሎ፣ ጎይታና የሱስ ክርስቶስ፣ ሉቃስ 12:29 ክንኸይድ ንኽእል ኢና። ኣብ ማቴዎስ ምዕራፍ 6 ከይድና እውን ክንሪኦ ንኽእል ኢና። ብትበልዕዎን ብትሰትይዎን ብትኽደንዎን ኣይትጨነቑ ይብል ጎይታ። እምበኣር ሰብ በዚ ነገራት እዚ እንታይ ይኸውን እዩ? ይጭነቕ እዩ። እቲ ካልኣይ ነጥቢ፣ ኣብ ኣእምሮኻ ብእትፈጥሮም ሕልምታትን ራእይታትን ኣእምሮ ናብ ምጭናቕ ንመርሖ። ሰብ ኣብ ኣእምሮና ራእይታት ወይ ሕልምታት እንታይ ይገብር? ይኽዝን ወይ ከኣ የሰላስል ወይ ከኣ ይርኢ ኮይኑ ይስምዖ እሞ፣ ስለዚ እዚ ነገር እዚ መልሲ ዘይረኽበሉ ምስ ኮነ ኣደዳ ጭንቀት ይገብሮ። ብዙሕ ግዜ ተርኢናዮም ንሕና ዘይንሪኦም ገለ ሰባት ምሳና ከለዉ ግና መጺኒ፣ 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 ራእዮ፣ ራእዮ መጺኒ ዝብል ሓሳባት ይህቡና። ንምንታይ እንድሕር ክንብል ኮይንና ኣብ ኣእምሮ ተሳኢሉ ዘጨንቆ ዘሎ እሱ እዩ። ስለዚ እዞም ኣእምሮ ዝተጨነቑ ሰባት ብዙሕ ግዜ ኮፍ ኢልካ እንድሕር ኣዕሊልካዮም፣ ንሳቶም ገለ ነገር ይርእዩ ከም ዘለዉ ንዓና ግና ዘይረኣየና ሓሳባት ይህቡና። እዚ ኸኣ ኣብ ኣእምሮ ዝፍጠር ንወዲ ሰብ ዘይረአ፣ ንዓታቶም ግና ዝተቐመጠ ራእይታትን ሕልምታትን ዝኸዘነ ስለ ዝኾነ። ኣብቲ ሳልሳይ ነጥቢ፣ ሰብ ካብቲ ንቡር ዝኾነ ወጻኢ ክርእን ክሰምዕን እንከሎ፣ ነውጺ ናይ ኣእምሮ የጋጥሞ። ኣብቲ ሳልሳይ ነጥቢ፣ ኖርማል ዝኾነ ነገር ኣብ ሕብረተሰብ ዝረአ ጽዩፍ ዋላ ይኹን፣ ኣሰቃቒ ዝኾነ ነገር ኣሎ፣ ከም ኖርማል ሰብ ርእይዎ ከሰንብዶ ዘይክእል። ኣብ ገለ ክፋል ግና ነእምሮና ልዕሊ ዓቐን ኮይኑ ዘጨንቐና መቕዘፍቲ ናይ ምድሪ ናይ ሰባት ወይ ዝተፈላለየ ነገር፣ ክፉእ ነገር ንርኢ ወይ ንሰምዕ እሞ፣ ኣእምሮና ምቕባል ይስእኖ፣ ነዚ ነገር እዚ ይኸብዶ። ሽዑ ኣብ ኣእምሮና ነውጺ ይጅምር። ስለዚ ብልሽት ኣብ ኣእምሮ ክጅምር ከሎ ኣብዘን ሰለስተ ነጥብታት እየን። ሰብ ብዝበልዖን ብዝሰትዮን ብዝኽደኖን ክጭነቕ ይጅምር። ኣብታ ካልኣይቲ ነጥቢ ኸኣ ኣእምሮ ራእይታትን ወይ ከኣ ሕልምታትን ይኽዝን እሞ ነዚ ነገር እዚ መፍትሒ ምስ ሰኣነ ናብ ጭንቀት ይኸይድ። ኣብ ሳልሳይ ከኣ ካብ ንቡር ወጻኢ ኣዒንትና ብዝርእዮ ነገር እቲ ሰብ ኣብ ኣእምሮኡ ጭንቀት የምጽእ። እዞም እንብሎም ዘለና ነጥብታት መበገሲኦም ከመይ ኢሎም እዮም ዝኸዱ? መበገሲ ኣለዎም። ሰብ ብስጋን ነብስን መንፈስን ዝቖመ እዩ። ሰብ ብስጋን ነብስን መንፈስን ዝቖመ እዩ። ሕጂ መጀመርታ ኣእምሮና ዝኾነ ነገር መስርሕ ከይጀመረ ከሎ መስርሕ ዝጅምር ስጋ ዝበሃል እዩ። እዛ ነብሲ ወይ ኣብ ሓደ ስራሕ ዓንኬል ከይኣተወት ኮላ እዚ ስጋ ዝበሃል ሓደ መስርሕ የካይድ። እዚ መስርሕ እዚ ኸኣ እዞም ሓሙሽተ ህዋስያን እንብሎም ነገር ንኣካላትና እንታይ ዝገብርዎ፣ ንእምሮና ዘዝርዎ እዩ። ንእምሮና ኸኣ ክሰርሕ ዝገብርዎ። ስለዚ ንምጻእ። ድምፂ ከየውፃእኹ ተይለየ ሓደ ሰብ ይመፅእ። ስለምንታይ? ብቕፅበት ዓይኒ ይርእዩ። ስለዚ እዞም ሓሙሽተ ህዋሳት ኩላህና ከም ንፈልጦም ዓይኒ ምስማዕ፣ ምሽታት፣ ምርኣይ፣ ምስማዕ፣ ምሽታት፣ ምድህሳስ፣ ምስትምቓር፣ እዞም ሓሙሽተ እዚኣቶም። ስለዚ ዓይኒ እንዳረኣየ እዝኑ ዘይሰምዕ እንድሕር ኮይኑ፣ ብኣክሽን እንድሕር ንሓደ ሰብ ጸዊዐዮ፣ ቀልጢፉ ኣብ ሓንጎሉ እንታይ እዩ ዝብሎ? ይጽዋዓካ ኣሎ እዩ ዝብሎ። ቅልጡፍ መስርሕ ይሰድድ። ስለዚ እዞም ሓሙሽተ ህዋሳት ናይ ስጋ ነእምሮ ቅልጡፍ ወይ ከዓ ንነብሲ ቅልጡፍ ዝኾነ መልእኽቲ ይህቦ። ኣብዛ ነብሲ እዚኣ ሓሳብ፣ ስምዒት፣ ፍቓድ ዝበሃሉ ኣለዉ። ኣብታ ነብሲ ወይ ከዓ ኣብ ኣእምሮ። ስለዚ እዞም መሳልል እዚኣቶም፣ እዞም ሰለስተ ሓሳባት እዚኣቶም ንወዲ ሰብ ሰላምን ዝርገትን ዝፈጥሩሉ እዚኣቶም እዮም። መን ዘምፅኦ እዩ እንድሕር ክንብል ኮይና ግን ስጋ። ስጋ ንመን ኣቐብሎ ንብል ኣለና? ንነብሲ ወይ ከዓ ሓሳብ፣ ስምዒት፣ ፍቓድ ንኽፍፀም የመሓላልፍ። እዞም ሓሙሽተ ህዋሳት። ስለዚ ብቕጽበት ዝመጽእ መጀመርታ ሓደ ነገር ምስ ረኣናዮ፣ ቅድሚ ስምዒት፣ ቅድሚ ፍቓድ ሓሳብ እዩ ኣብ ኣእምሮና ዝዓዪ። ሓሳብ። ሓሳብ ምስ መጸ፣ እዚ ዝረኣናዮ ነገር ኣብ ኣእምሮና ይመጽእ እሞ፣ ክንገብሮ ዲና ዘይክንገብሮ፣ ኣእምሮና ቅልጡፍ ሓደ መስርሕ ክገብር ይደሊ። ብቕልጡፍ ኣብ ኣእምሮና እዩ ዝመጽእ ዝኾነ ነገር ዝረኣናዮ። ተስየ ክኸይድ ዝብል ነገር ስጋይ ምስ ደለየ ነእምሮ ይእዝዞ እሞ ኣካላት ስጋ ሽዑ ይትስእ ይኸይድ። ስለዚ እዚ ሓሳብ ፍቓድን ስምዒትን ዝብል ነገር ሓሳብ ምስ መጸ ሓደ ነገር ምስ ረኣዮ ሓሳብ የሰላስል እሞ እዚ ስምዒት ዝበሃል ነገር ኣብኡ ምስ ሓሳብ ይዋጋእ። ፍቓድ ዝብል ሕጂ ኣብዚ ኣመንትን ዘይኣመንትን ኣብዚ ጽቡቅ ጌርና ክንፈልዮ ኢና። እዚ ፍቓድ ዝብል ክህብ ይደሊ ንስጋ፣ ክህብ ይደሊ ንመንፈስ። ክእዘዝ ይደሊ ንስጋ፣ ክእዘዝ ይደሊ ኸዓ ንመንፈስ። ኣየናይ? እቲ ፍቓድ ዝብል። ሓሳብን ስምዒትን መስርሕ ክገብሩ ከለዉ፣ ፍቓድ ናይ መወዳእታ ስጉምቲ ስለ ዝኾነ፣ ፍቓድ ንስጋ ድዩ ከሐጉስ ዋላ ፍቓድ ንመንፈስና ከሐጉስ? ከም ክርስትያን ሮሜ ምዕራፍ 5 መጻርርቲ እዮም ኢልዎም ኣሎ። መጻርርቲ ብምዃኖም ንኽልቲኦም ከሐጉስ ይኽእል ድዩ? ኣብ ዓለም ግና የሐጉሶም እዩ። እዚኣ እታ ፍልልይ። ነቶም ኣብ ዓለም ዘለዉ ኣእምሮኦም እቲ መንፈሶም ዝደልዮም ስግኦም ይደልዩ። ምኽንያቱ ዝኸሶም ነገር የለን፣ ምዉት መንፈስ እዩ። ኣብ ክርስትያን ፍልልይ ግና መጻርርቲ ብምዃኖም እቲ መስርሕ ኣዝዩ ግርጭት ይካየድ። ኖ ሓጢኣት እዩ ይብለካ። በቲ ኸዓ ደሓን፣ ደሓን፣ ደሓን ደይ ምሕረት ዝበሃል ኣሎ ይብለካ ስጋ። መንፈስካ ኸዓ ኖ ሓጢኣት እዩ ይብለካ። ስጋኻ ኸዓ ደሓን ሎማዓንቲ እንታይ ሰብ ደይ ብምሕረት እዩ ዝነብር? እንታይ ወላ ሓደ ኩሎም እኳ በዲሎም እዮም፣ ኩሎም እኳ ሓጢኦም እዮም፣ ኩሎም እኳ ክብሪ ኣምላኽ ስኢኖም እዮም። ስጋ እዩ ይብለካ። እዚ ኩሉ እዚ መስርሕ ኣበይ ይካየድ? ሓሳብ፣ ስምዒት፣ ሽዑ ፍቓድ እዩ። እምበኣር እዚ ነገር እዚ ኣብ ኣእምሮ ክካየድ ከሎ፣ እዚ ሰብ እዚ ቀልጢፉ ዝብለካ ሓደ ነገር እዩ። ካብ ኣእምሮኡ ወጻኢ ዝኾነ ነገር፣ ካብ ናብርኡ ወጻኢ ዝኾነ ነገር፣ ስምዒታት ክቀላቐሎ ከሎ፣ ኣእምሮይ ይጭነቕ ኣለኹ ይብለኩም መጀመርታ። ስለዚ ርእሰይ ይሓምም ኣለኹ ይብለኩም። ቡን ወይ ሻሂ ይደሊ። እዚኣቶም መፍትሒ ድዮም? መፍትሒ ኣይኮኑን። ብትኽክል እቲ ናይ ኣእምሮ ጭንቀት ዝበሃል ነገር ንሰብ ኣብ ኣእምሮኡ ከናውጾ ከሎ፣ እዚኣቶም መፍትሒ ክኾኑ ኣይክእሉን እዮም። መፍትሒ ክኾኑ ኣይክእሉን እዮም። መጽሓፍ ቅዱስ ክዛረበና ከሎ፣ ሮሜ ምዕራፍ 12 ንኸይድ። 12 ካብ 1 ስጋብ 3። እምበኣርሲ ኣሕዋተይ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እምበኣር፣ ሓደ ሰብ ብስግኡ ንኣምላኽ ባህ ዘብል ቅዱስን መስዋእትን ገይሩ ከቕርብ እንተኾይኑ፣ እቲ ክስዕረሉ ዘለዎ ዓንኬል መንፈሳውነት ኣብ ኣእምሮ እዩ። ኣብ ኣእምሮ እዩ። ኣእምሮ እንድሕር ኣዚዙ ስጋ ስለ ዝገብር፣ ኣእምሮ እንድሕር ኣዚዙኻ ስጋ ካብቲ ዝኣዘዞ ነገር ስለ ዝቑጠብ፣ ኣእምሮ ንኣካላትና ዓቢ ሓይሊ ሃልይዎ እዩ እንታይ ዝገብሮ? ዘንቀሳቕሶ። ጥቕሲ 2፣ እቲ ሰናይን ባህ ዘብልን ምሉእ ፍቓድ ኣምላኽ። እንታይ ኢልና ኣብ ነፍሲ? ሓሳብን ስምዒትን ፍቓድን ኢለኩም። ስለዚ ፍቓድ ኣምላኽ እምበኣር ኣብቲ መወዳእታ ኣእምሮና ክሓስብ ዘለዎ ፍቓድ ኣምላኽ እዩ። ጳውሎስ ክዛረብ ከሎ ፊልጲ 2:5 ሓሳብ ክርስቶስ ይሃልውኩም ማለት መጀመርታ ካብ ስጋና ካብዞም ሓሙሽተ ህዋሳት ምስ መጸ ናብ ኣእምሮና ምስ ሰደደ እቲ መጀመርታ ዝቕበል ሓሳብ የለኩም። ሓሳብ ተስዒሩ ስምዒትን ፍቓድን ንመንፈስ ቅዱስ ተኣዘዝቲ ክኾኑ እዮም። ሓሳብ ነውጺ እንድሕር ፈጢሩ ኣብኡ ግን ስምዒታት የለዓዕል እሞ ሽዑ ፍቓድ ኣንጻር እቲ መንፈስ ቅዱስ ዝደልዮ ክገብር ይኽእል እዩ። ስለዚ ክርስትያን እምበኣር ኣንጻር ናይ መንፈስ ቅዱስ ድልየታት መታን ከይንገብር ሰብ ወይ ከኣ ክርስትያን ሓሳብ ክርስቶስ ክህልዎ ከም ዘለዎ ጳውሎስ ጽሒፍልና። እምበኣር ኣብዚ ክዛረብ ከሎ ኸኣ እቲ ሰናይን ባህ ዘብልን ፍቓድ፣ ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳባትኩም ኢሉ። ሕጂ እታ ፍቓድ እትብል ዘላ ብምሕዳስ ሓሳብ ዝተለወጠ ክኸውን ኣለዎ ሓደ ሰብ። ሓሳባቱ ስጋብ ዘይተለወጠ ፍቓዱ ክጥዒ ኣይክእልን እዩ። ፍቓዱ ክልወጥ ኣይክእልን እዩ። ምኽንያቱ ኢለኩም ሓሙሽተ ሃዋሳትና ምስ ሰደዱ ናብ ኣእምሮና እዚ ሓሳብ ዝብል ነገር ዓንኬል ናይ ኲናት ንፍቓድን ስምዒትን ስለ ዝገብረሎ መጀመርታ ኣእምሮ ክጥዒ ዘሎ ሓሳብ እዩ እምበኣር። ስለዚ ኣብዚ ጳውሎስ ክጽሕፍ ከሎ ብምሕዳስ ሓሳባትኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እምበኣር ኣብ ዓለም ዘሎ ሓሳቦም ኣእምሮኦም ናይ መን እዩ? ነቲ ናይ ስጋ እዮም ዝደልዩ። እቲ መንፈሳዊ ግና ነቲ ናይ መንፈስ እዩ ዝደሊ። ስለዚ ንሳቶም መጻርርቲ የብሎም። እምበኣር ኣብ መንፈሳዊ ይኹን ኣብ ስጋዊ ነውጺ ናይ ኣእምሮ ክለዓዓል ዝገብሮ ዘሎ ነጥቢ እንታይ እዩ እንድሕር ክንብል ኮይና፣ እዚ ሓሳብን ስምዒትን ፍቓድን ዝበሃል ኣብ ኣእምሮ ዘይምቅብባል ይገብር፣ ነውጺ ይገብር። በቲ ኸኣ እቲ መንፈስ ወይ ኣሉ ክብሎ ወይ ከኣ ክቕበሎ ምስ ናይ ስጋ ኲናት ይፈጥር እሞ ኣእምሮና ኣብ መንጎ ኮይኑ እንታይ ይኸውን? ይጭነቕ። ስለዚ ሰብ ብስግኡ ክገብሮ ይጓዓዝ ይኸይድ እሞ ሽዑ ኣእምሩ ይተሓዝ፣ ገለ ነገር ይመጾ፣ ይምለስ፣ ዝገብሮ ይጠፍኦ፣ ኣብ ዘይደለዮ ኸኣ ይኸይድ፣ ሽዑ ናብ ሓደ ጸልማት የጥፍኦ። ንምንታይ እንድሕር ክንብል ኮይና ሓሳባቱ ኣብ ኣእምሮ ብርቱዕ ኲናት ነውጽን ይካየድ እሞ እቲ ሰብ ናብዝን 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 ንብል መወዳእትኡ ብዙሓት ሰባት እንሪኦም ጸዲፎም ኣብ ማይ ጥሒሎም ሃንደበት ዝተፈላለየ ነገር ፍጻሜታት ክወስዱ ዘገደዶም ምኽንያት ኣእምሮኦም ንዓታቶም ተቋጻጺርዎም ንሳቶም ንኣእምሮኦም ክመልኩሉ ዝኽእሉሉ ሓይሊ ስኢኖም። ሓሳባቱ ዝመልከሉ ክህልዎ ክኽእል ኣለዎ። ጥቕሲ 3 ሽዑ ከምዚ ኢልዎ፣ ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር ካብቲ ዝግብኦ ኣዕዚዙ ከይሓስብ። እምበኣር ሓደ ጭንቀት ዘለዓዕለልና ኣብ ሓሳባትና ካብቲ ዝግብኦ ኣዕዚዙ ክሓስብ እንከሎ እዩ እምበኣር ሓሳብ ጭንቀት ናይ ምልዕዓል ዘምጻልና ኣብ ኣእምሮ። ጥቕሲ 3 ሕጂ ኢልና ኣሎ። ካብቲ ዝግባኣኩም ንላዕሊ ኣዕዚዝኩም ክትሓስቡ ንኣእምሮኹም ከቢድ ስራሕ ኣይትሃብዎ። ስጋብ ጥቕሲ 3 ክዛረብ ከሎ ኣብ መንጎ ኣእምሮ ዝፍጸም ዘሎ ነገራት እዩ ዝዛረብ ዘሎ። እምበኣር እዚ ካብ ኮነ እቲ መስርሕ ኣብ ኣእምሮ ኣብ ነፍሲ ዝካየድ ስራሕ ኣብ መንፈስና ኸ? መንፈስና ክልተ ነጥብታት ኣለዎ። ኣብ ኣእምሮና እንተስ ንጽቡቕ እንተስ ንሕማቕ ፍቓድ ነፍሲ ይቕበል። መንፈስና እንተ ንሕማቕ እንተ ንጽቡቕ ካብ ነፍሲ ኣብ መወዳእታ ፍቓድ ይቕበል። እንተ ክነጽጎ እዩ፣ እንተ ክቕበሎ እዩ። ተነጺግዎ ኣብ ክርስትያን እንተኾይኑ ኣንጻር ስጋ ክዓዪ ክፍትን እዩ። ኣብ ዓለም እንድሕር ኮይኑ ግን ስጋ ምስ መንፈስ ሓደ ሕብረት እዩ ዘለዎ፣ ፍልልይ የብሎምን። ስለዚ ነቲ ነውሪ ዝኾነ ነገር ዝገብርዎ ኣእምሮኦም ስለ ዝጸልመተ ንዓታቶም ኩሉ ሓደ እዩ። ምኽንያቱ ኣምላኽ እዛ ዓለም እዚኣ ንዓታቶም እንታይ ገይርዎም እዩ? ተቖጻጺርዎም እዩ። ነስተውዕል እምበኣር፣ ኣብዚ መንፈስና እንብል ዘለና ከም ክርስትያን ፈሊና ክንርእዮ ጽቡቕ እዩ። እቲ ኣብ ዓለም ዘሎን ኣብ ጎይታ ዘሎን። ኣብ ጎይታ እንድሕር ኣሎ፣ ምስ ስጋና እንታይ ኢና ንብል ኣለና? መጻርርቲ መንፈስና ንብል ኣለና። እንድሕር ኣብ ዓለም ዘሎ ኮይኑ ግን መጻርርቲ ይኮኑ። ኣብነት ኣእምሮ ስዕረት ሂዋን ክንርኢ። ሂዋን። ኣብ ዘፍጥረት ምዕራፍ 3 ሕጂ ክንኸይድ ናይ ሂዋን። ኣምላኽ ካብታ ዝሃቦም ምድሪ ገነት ኤደን፣ ካብታ ጽቡቕን ክፉእን እተፍልጥ ኦም ካብኣ ከይትበልዑ ኢሉ። ካብኣ እትበልዑላ መዓልትስ እንታይ ክትኾኑ ኢኹም ኢሎም? ክትሞቱ ኢኹም። እዚ ሓሳብ እዚ ኣምላኽ ምስ ሃባ፣ ብቕጽበት እቲ መጽሓፍ ግዜ ሰዓታት እኳ ተደይነገረና፣ ኣብ መዓልታት ወይ ከኣ ኣብ ሰዓታት ዝግበር ዘሎ ፍጻሜታት ኣይኮነን። ኣዝዩ ነዊሕ ዝኾነ ነገር ግዜ ዝወሰደ እዩ። ሓደ ግዜ እዩ እምበኣር ተመን ኣብዚ ምኽሪ ናይ እግዚኣብሔር ዘለዎም ሂዋን መጺኡ። ሓሳብ ኣምላኽ ኣባኻትኩምሲ እንታይ እዩ ኢልኩም? ሓሳብ ኣምላኽ እንታይ እዩ ኢልኩም? እቲ ቀንዲ ዝደለዮ ሓሳብ ኣምላኽ እዩ ክፈልጥ ደልዩ። መን ተዛረብ ኢልዋ? እምበኣር ኣብ ሓሳባታ ዝነበረ ናይ እግዚኣብሔር ፍቓድ ስርዓት ክትዛረቦ ጀሚራ። ካብዛ ኦም እዚኣ ከይትበልዑ ኢልና፣ ምስ ትበልዑ ኸኣ ክትሞቱ ኢኹም ኢልና። ከምኡ ኣይኮነን ኢልዋ። ከምኡ ኣይኮነን እቲ መስርሕ። ካብኣ ምስ ትበልዑ ጽቡቕን ክፉእን ክትፈልጡ ኢኹም። ኣዒንትኹም ከኣ ክኽፈታ እየን። ከም ኣምላኽ ከኣ ክትኾኑ ኢኹም። ከም ኣምላኽ መታን ከይትኾኑ እዩ ነዚ ነገር እዚ ሕጊ ኣቐሚጥልኩም ዘሎ። ተመን እዚ ነገር እዚ ምስ ሃባ ብቕጽበት ዝፍጸም ዘሎ ኣይኮነን እውን ኣብ ሂዋን። መጽሓፍ ቅዱስ ከነንብብ ከለና ኣብ ኣእምሮኣ፣ ኣብ ኣዒንታ ዝሰኣለቶ ስእሊ መጺኡ። እቲ ሓሳብ ምስ ተቐበላ፣ ከተሰላስሎ ጀሚራ። ንምንታይ ኢልና፣ ምስማዕ፣ ምሽታት፣ ምስትምቓር፣ ምርኣይ፣ እዚ ኩሉ እዚ ነእምሮ የመሓላልፍ ንብላ ኣለና፣ እዞም ሓሙሽተ ህዋሳት። እምበኣር ነቲ ዝሰምዐቶ ሓሳብ ናይ ሰይጣን ናብ ኣእምሮኣ ምስ ኣምጸቶ፣ ጥቕሲ 4ን 5ን 6ን ከይድና ክንርኢ ከለና፣ መጽሓፍ ቅዱስ ከምዚ ይብል። እቲ ተመን ድማ ነታ ሰበይቲ፣ "ኣይፋልኩምን፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም" በላ። እታ ሰበይቲ ድማ ኣብዚኣ እታ ናይ ኣእምሮ መፈጸምታ እትገብረሉ ዘላ ድሕሪ ብዙሕ መስርሕ፣ ብቕጽበት ዝፍጸም ዘሎ ኣይኮነን። ተመን ምስ በላ ከይዳ እትገብሮ ዘላ ኣይኮነን። ተመን ምስ ተዛረባ ንብዙሕ መዓልታት ወይ ግዜያት ኣብ ኣእምሮኣ ከተሰላስሎ ጀሚራ። እቲ እግዚኣብሔር ዝሃባ ትእዛዝ፣ እቲ ተመን ዝሃባ ሓሳብ፣ ከምዚ መደምደምታ ሂባቶ። ጥቕሲ 6፣ እታ ሰበይቲ ድማ፣ እታ ኦም ምብላዓ ጥዕምቲ፣ ካበይ ኣምጺኣቶ? እታ ኦም ምብላዓ ጥዕምቲ፣ ካበይ ኣምጺኣታ? እታ ኦም እቲኣ ኣይጠዓመታ። መርዛም ድያ? ምቅርቲ ድያ? ኣይጠዓመታ። ኣምላኽ ሓሳብ ምስ ሃበ፣ ሰይጣን፣ ኣምላኽ ትእዛዝ ምስ ሃበ፣ ሰይጣን ከኣ ሓሳብ ምስ ኣእተወ፣ እቲ ሓሳብ እቲ ኣብ ኣእምሮ ድሕሪ ብዙሕ ምስ ስምዒትን ፍቓድን ክቃለስ ምስ ቀነየ፣ ሓደ ነገር ስእሊ ሂባ። ምስ ጠመተታ፣ እታ ኦም ምብላዓ ጥዕምቲ፣ ነዒንታ ጽብቕቲ፣ ቅድሚ ሕጂ ሪኣታ ኣይትፈልጥ ድያ ነዛ ኦም እዚኣ? ኣነ ንሓንቲ ከተማ ከይደ ሃንደበት ክኣትዋ ከለኹ፣ ዋው፣ ጽብቕቲ ከተማ ኢለ ይዛረብ። ከተማ በርኔ ኣብኡ እንዳነበርኩ፣ ኣብኡ እንዳተቐመጥኩ፣ ኣብቲ ዝነብሮን ዝቕመጦን መጽየ፣ ሓድሽ ምዕራፍ ክበኒ ኣይክእልን እዩ፣ ኣብ ኣእምሮይ ሓድሽ ሓሳብ ተደይመጽእ። እምበኣር፣ ነዒንታ ጽብቕቲ ዝብል ዘሎ እንታይ ሓድሽ ነገር ስለ ዝተረኽበ እዩ? ኣብ ኣእምሮኣ እዩ እዚ ኩሉ መስርሕ። ኣብ ኣእምሮኣ እዩ እዚ ኩሉ መስርሕ። ቀጺላ ከምዚ ገይራ፣ ጥበብ ብምሃባ እተብህግ ኦም ምዃና ሪኣ። ባይ ጥበብ ሂባታ። እንታይ ዓይነት ጥበብ? ናታ ውሳነ፣ ናታ ፍቓድ። ጥበብ ሰብ ይጽናሓለይ እስከ በሉ። ጥበብ ኣምላኽ ይሕሸልኩም። ባዕላ ጥበብ ክትህባ ጀሚራ። ናይ ፍቓዳ ጥበብ፣ ናይ ገዛእ ርእሳ ጥበብ። ጥበብ ኣምላኽ ምሓሻ፣ ፍቓድ ኣምላኽ ምሓሻ። እዚ ነገር እዚ ሂዋን ምስ ፈጸመት፣ ካብ ፍሪኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ኣእምሮ ሓሳብ ምስ ተቐበለ፣ ስምዒት ድማ ምስ ተቓለሰ፣ ፍቓድ ሂባቶ ንሓደ ነገር ውሳነ ክትህብ። ነፍሲ ኣብ ሓደ መደምደምታ በጺሑ። እምበኣር፣ ንመንፈስካ ርትዒ ምስ ሃበ፣ ምስ ጸቐጦ፣ እኖ፣ ጸገም የብሉን ብምባል፣ ነቲ ናይ እግዚኣብሔር ሓሳብ ምስ ሰዓሮ፣ ኣእምሮ ሽዑ ኣዚዙ፣ ፍቓድ ሂቡ፣ ወሲድካ ክትበልዕ ትኽእል ኢኻ ኢሉ። እምበኣር ኣእምሮ ምስ ኣዘዘ እዩ ኢድ ዝንቀሳቐስ ዘሎ። ኣበይ ተሳዒራ ማለት እዩ? ኣብ ኣእምሮ። እምበኣር ሰብ ኣብ ህይወቱ ጭንቀት ከምጽእ እንድሕር ኮይኑ፣ ዘይተደልየ ጸቕጢ ክጅምር እንድሕር ኮይኑ፣ መጀመርታ ኣብ ኣእምሮ እዩ ዝሰዓር ዘሎ። ኣብ ኣእምሮ ይሰዓር ዘሎ። እሞ እንታይ ክንገብር ኣለና? ሰብ ኣብ ኣእምሮኡ ዝሰዓር ካብ ኮነ፣ ብዙሓት ኣሕዋትና ኣብ ኣእምሮኦም፣ ብዙሓት ኣሓትና ኣብ ኣእምሮአን ተሳዒረን፣ ደቀን ክኣልያሉ ኣብ ዘይክእላሉ ናይ ኣእምሮ ጸገም፣ ህይወተን ክመርሓን ክኣልያን ኣብ ዘይክእላሉ ናይ ኣእምሮ ጸገም፣ ከምኡ የሕዋትና ኣይኮነን ሰሪሖም ክኣትዉስ፣ ነታ ንህይወቶም እትኸውን ምእላይ ዓቕሚ ዝሰኣኑ ብዙሓት ኣሕዋት እዮም። ብዙሓት ሰባት እዮም። ስለምንታይ? ስለምንታይ? ሓንቲ ሓፍቲ ናይ ኣእምሮ ጸገም ዝነበራ ከይደ ረኺበያ ኣብዚ ሰሙን ሓደ ነገር ኢላትኒ። ሰብሲ ከምዚ ቀሪጸዮ ድየ ዋላ ሓሲበዮ ኣይርድኣንን ኢላ። ግን በቃ ፍሉይ ነገርሲ ኢሉስ ኣብ ከባቢየይ ይሓልፍን ይዝንብን ኮይኑ ይስምዓኒ ኢላ። ትሪእዎ ኣለኹም? ኣእምሮ ተቐሪጽዎ ራዕዲ ሽዑ ይፈጥር ኣብቲ ሰብ፣ ፍርሒ ይፈጥር። መጽሓፍ ቅዱስ ክዛረበና ከሎ ጎይታና የሱስ ክርስቶስ ምዕራፍ 6 ንኸይድ ኢና። ምዕራፍ 6 ካብ 24 ስጋብ 34 ዘሎ፣ እዚ ጎይታና የሱስ ክርስቶስ ኣብ ናይ ከረን ስብከት ኮይኑ ዝሰብኮ ዘሎ እዩ። እዚ ስብከት እዚ ብኹሉ ብቑዕ ክኾነሉ ዘለዎ ሓደ ክርስትያን እዩ ዝሰብኮ ዘሎ። ናይ ከረን ስብከት ተሪእናዮ፣ ብቑዕ ክርስትያን ከኣ ወይ ከኣ ብቑዕ ወደ መዝሙር ንምግባር ዝተሰብከ ስብከት እዩ። ኣብዚ ቃል እዚ መጺና ጎይታና የሱስ ክርስቶስ ክዛረብ ከሎ፣ ኣብዛ ሓሳብ እዚ መጺና ክንሪኦ ከለና ጎይታና የሱስ ክርስቶስ ክዛረብ ከሎ፣ ብዛዕባ ሰብ ስለምንታይ እዩ ዝጭነቕ እዩ ዝሰብካ ዘሎ። ኣብዘን ጥቕሲ እዚኣተን 10 ጥቕሲ ከምዚ ኢሉ፣ ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቖ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ካብ መብልዕሲ ህይወት ዶ ኣይትበልጽን? ካብ ክዳንሲ ስጋ ዶ ኣይበልጽን? ስለዚ ንህይወትኩም ብትበልዕዎን ብትሰትይዎን ወይ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። እምበኣር ካብዚ ኩሉ እዚ ዝበልጽ እታ መጀመርታ ኣብዚ ህይወት ይበልጽ። ህይወት። ስለዚ ሰብ ብህይወት ናይ ምንባር ተኽእሎ እንድሕር ክዓቢ ኮይኑ፣ ኣእምሮኡ ከመሓድሮ ክኽእል ኣለዎ። ኣእምሮኡ ኸኣ ባዕሉ ንኸማሕድሮ ምሉእ ፍቓድ ተዋሂቡ እዩ። ስለዚ ነቲ ሓሳብን ፍቓድን ስምዒትን ዝበሃል እቲ ሰብ ባዕሉ ኣዝዩ ምሕደራ ክገብረሉ ይግብኦ፣ ክጥንቀቐሉ ይግብኦ። ነዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር፣ ኣይዘርኣን ኣይዓርዳን፣ ኣብ ማዕከን እውን ኣይእክባን እየን። ንስኻትኩም ግዳ ካብኣታተን ብዙሕ ኣይትበልጹን። ካባኻትኩምከ ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? እምበኣር፣ ሰብ ተጨኒቑ፣ ጭንቀት ኣብ ርእሲ ጭንቀት ንህይወቱ ክውስኻ ደኣ እምበር፣ ፍትሒ ኣይምጽእን እዩ። ፍትሒ ናይ ጭንቀት ደኣ እንታይ እዩ? ክንሪኦ ኢና። መጽሓፍ ቅዱስ መፍትሒ ይህበና ኣሎ። እምበኣር ጎይታና የሱስ ክርስቶስ ኣብዚ ቃል እዚ ክዛረብ ከሎ፣ ሓንቲ ስንዝር ወይ ንእሽተይ ቁመት ክትውስኽ ኣይትኽእልን ኢኻ። እንታይ ስለ ዝኾነ እዩ ዝዛረብ ዘሎ እንድሕር ኢሉ፣ ኣነ ዝበልዖ ስኢነ፣ ስለዚ ከምዚ ሃብታም ከባቢ እዩ ዘሎ፣ ሃብታም ሰብ ክኸውን ኣለኒ ኢለ ኣብ ኣእምሮይ ስለ ዝጨደርኩ፣ ስለ ዝሓሰብኩ ኣይፍትኒ፣ ኣይብገስኒ፣ እምበሺ እኳ ንታሕቲ ይምለስ። ስለዚ ኣብ ገለ ጽሑፋት ክንርኢ ከለና፣ እዚ ካብ ትርእይዎ ወይ ከኣ ምስማዕ ዝብል ካብ ትሰምዕዎ ተጠንቀቑ ዝብል ጽሑፋት ኣለና። ስለምንታይ? እምበኣር እዩ ናይ ሄዋን ተሪእና ካብቲ ምስማዕ ዝተኻእለ እዩ እምበኣር ናብ ውድቀት በጺሓ። እምበኣር ንርእዮ ኣብዚ ምድሪ እዚ ተሪእናዮ ምድሪ ኤውሮጳ ንዓና ዘርክስ እዩ ከም ሓበሻ ብፍላይ። ፍንፉን እዩ። ከም ባህልና ኣይኮነን። ብዙሕ ነገር። ንደቅና ካብ ብዙሕ ነገር ክንኽውሎም ንደሊ። እቲ ምድሪ ግን ኩሉ እንታይ እዩ? ረኺሱ እዩ። ንዓኣቶም ንኣእምሮኦም ተቐቢሎም እዮም። ንዓና ግና ንኣእምሮና እንታይ እዩ? ክብደት ኣለዎ። ክብደት ኣለዎ። ስለዚ ኣብዚ መጽሓፍ ቅዱስ ክዛረብ ከሎ ቀጺሉ፣ ከመይከ ብናይ ክዳን እትጭነቑ፣ ንዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙን ኣይፍትኑን። ምስናይዚ ግና ሰሎሞን እኳ በቲ ኹሉ ክብሩ ከም ሓደ ካብኣታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ፣ ኣቱም ጉዱላት እምነት፣ ንዓኻትኩም ዶ ግዳ ኣብሊጹ ኣይከድነኩም? እምበኣር፣ ኣምላኽ ንሰብ ዘይኮነ፣ ከም ምኽሩን ከም ሓሳባቱን ገይሩ ዝፈጠሮ ሰብ፣ ነተን ጽባቐ ምድሪ ከምጽኣ ዘለወን ተፈጥሮ ናይ እንስሳ ከማንሲ ዕለታዊ ምግበን ኣምላኽ ሓጺርለን። ቀጺሉ ከምዚ ኢሉ 31፣ እምበኣርከስ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ጭንቀት፣ እዚኣ ሓንቲ ካብታ ነጥቢ ዘምጻእክዋ ሰለስተ መበገሲ ናይ ጭንቀት ኢለ፣ ሰብ ብዝበልዖን ብዝሰትዮን ብዝኽደኖን ምስ ዝስእን፣ ካልኣይቲ ኸኣ ኣብ ኣእምሮኡ ሕልምታትን ራኢታትን ምስ ዝስእን ፍታሕ ምስ ዝስእነሎም፣ ሳልሳይ ነጥቢ ኸኣ ካብ ሕብረተሰብና ወጻኢ ዝረአ ነገር፣ ዘይተፈጥረ፣ ዘይንቡር ነገር ክንርኢ ከለና፣ ዘይተደልየ ነገር ኣብ ኣእምሮና ነውጺ ይፈጥር ኢለ። ሓደ ካብዚ እምበኣር ጎይታና የሱስ ክርስቶስ ዝሰብኮ ዘሎ ስብከት፣ ሰብ ዝጨነቖ ሓደ ብዝበልዖን ዝሰትዮን ዝኽደኖ። ብዙሕ ግዜ ኣብ ኤርትራውያን ዘለና ጭንቀት እዚ እዩ። እዚ እዩ። ዘይተደልየ ነገር ኣብ ኣእምሮና ኣቐሚጥና ንምድሪ ኤውሮጳ ስለ ዝመጻና፣ ካብ ሽባኻ ተረጊፉ ዝእከብ ሰልዲ ዝመስለና ነይሩ። 100ስ ኖርማል ወዲቕዎም ዝኸይድ እዩ ዝመስለና ነይሩ። ተሪእናዮም ግን 5 ሳንቲም ኮረር ኢላ ተወዲቓ ደድሕሪኣ፣ ደድሕሪኣ ከይዶም እዮም። 10 ሜትሮ ዋላ ትኺድ፣ 10 ሜትሮ ከይዶም ነታ 5 ሳንቲም ዝኣርይዋ። ምኽንያቱ ሓሙሽተ ከይረኸብኩ 10 ይረክብ እየ ዝብል ርድኢት መትከል እዩ ዘለዎም። ከምኡ ስለ ዝገብሩ እዮም ከዓ ሃብቲሞም። እሞኸ ቋንቋ፣ ባህሪ፣ ሕብረተሰብ ፍሉይ እዩ። ቋንቋ ንገዛእ ርእሱ ጸቕጢ ኣለዎ። እቲ ዝጸንሓና ነገር ብዙሕ ዋጋታት ከፊልና መጺና ከነብቅዕ ኣብ ኢድ ምሃብ ዘሎ ብዙሕ ሽግራት፣ ወረቐት ትረክብ ዲኻ ኣይትረክብን ነውጺ ይካየድ። ምስ ረኸብካ እቲ ዝመጻካ ገንዘብ እውን ንህይወትካ ኣየዕግበካን። ኣብ መንጎ ሰብኣይካን ሰበይትኻን ግጭት ገንዘብ ይፈጥረልካ። ኣብ መንጎ ውሉድካ ሽግር ይመጻካ። እንተቐጻዕኻዮም ኣይትቕጽዓዮም ደቅና እዮም ይብሉኻ። ጸኒሖም ወስዱልካ። ብዙሕ ንህይወትካ ከጨንቕ ዝኽእል ነገር መስርሕ ኣሎ። እዚ ምድሪ ብኹሉ ነገር ተጠንቂቕካ ክትኸይድ ዝገብረካ ነገር እዩ። እምበኣር ሰብ ብምንታይ ይጭነቕ ብዘይገድስ፣ ግን ሰሊኹ ዝኣቱ ዘጨንቖ ሓሳብ ኣሎ። ሓሳባትና ንሕና ኣብዚኣ ዘለና ከማን በበይኑ ሓሳባት እዩ ዘለና። ስለ ጽባሕ በበይኑ ሓሳባት እዩ ዘለና። ራእይና በበይኑ እዩ ዘለና። ስለዚ ንገለ ክኸብዶ ይኽእል፣ ንገለ ኸኣ ኖርማል ኮይኑ ክጓዓዝ ይኽእል። ስለዚ መጽሓፍ ቅዱስ ክዛረብ ከሎ፣ በዚ ነገር እዚ ኣይትጭነቑ ይብል ኣሎ ጎይታና የሱስ ክርስቶስ። እንታይ ክንገብር ኣለና? ነዚ ኩሉስ ኣህዛብ ይደልይዎ እዮም እሞ። እምበኣር፣ ከም ክርስትያን ክምህር ከሎ፣ እዚ ነገር እዚ ንክርስትያን ይሓድግ እዩ ኣይበለን፣ የጨንቕ እዩ። ብዓብዩ ኸኣ ኣህዛብ ትሑዛት እዮም ኢሉ። ጭንቀት ኣብኣታቶም ትሑዛት እዮም። ምኽንያቱ እቲ ምስጢር፣ ዮሃንስ ክዛረብ ከሎ 14:26፣ "ሰላመይ ይህበኩም፣ ሰላመይ ከኣ ይሓድገልኩም። እቲ ኣነ ዝህበኩም ሰላም ከምቲ ዓለም እትህበኩም ሰላም ኣይኮነን።" እምበኣር ናቶም ሰላም ግዝያዊ፣ ናይ ግዝያዊ። ስለዚ ሰላሞም እንተኸይዱ ናብ ምንታይ እዮም ዝኣትዉ? ናብ ዕግርግርን ጭንቀትን ረበሻን ይኣትዉ። ክርስትያን ግና ሰላሙ ብክርስቶስ ዝመልአ እዩ። ኣብ ነውጺ ዝመልአ እዩ። ኣብ ሽግር ዝመልአ እዩ። ምኽንያቱ ጳውሎስ ብጎይታ ተሓጎሱ፣ ደጊመ ተሓጎሱ ይብል ክብል ዘኽኣሎ ምኽንያት ሰላም ክርስቶስ ስለ ዝነበሮ እዩ። እምበር ተኣሲሩ፣ እንዳተኸትከተ፣ ኣብ ውሽጢ ኮይኑ ናብ ደገ ዘለዉ ምጽንናዕ ክጽሕፍ ኣይክእልን እዩ። ግን እሱ ክርስትያን እዩ። እምበኣር እዚ ጽሑፍ እዚ ዝጽሕፎ ዘሎ ጎይታና የሱስ ክርስቶስ ወይ ከኣ ዝሰብኮ ዘሎ ንክርስትያን እዩ ክሰብኽ ጸኒሑ። ነህዛብ ግን ከምዚ ኢልዎ፣ እዚ ኩሉስ ኣህዛብ ይደልይዎ እዮም እሞ፣ ንዓኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። እምበኣር ከም ክርስትያን ንሕና ኣቦና ጽቡቕ ገይሩ ንድልየታትና ይፈልጥ እዩ። እቲ ዝግብኣና ሓሳብ ክንሓስብ፣ ልዕሊ ዓቕምና ከይትሓስቡ ከም ዝበሎ ሮሜ፣ ልዕሊ ዓቕምና ካብ ምሕሳብ ክንቁጠብ ይግብኣና። ኣነ ፈዋሲ ናይ ካልኦት ክኸውን ደኣ ተጸዊዐ እምበር፣ ኣነ ኣብ ጭንቀት ዓለም ዓንኬል ናይ ጭንቀት ክነብር እንድሕር ክኢለ፣ ብዙሕ ለውጢ የድልየኒ ኣሎ ማለት እዩ። ስለዚ ቀጺሉ ከምዚ ኢሉ፣ 33፣ ቅድም መንግስቲ ኣምላኽን ጽድቅን ድለዩ፣ እዚ ኩሉ ድማ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ፣ ንጽባሕ ኢልኩም ኣይትጨነቑ፣ ንመዓልቲ ክፍኣታ ይኣኽላ። እምበኣር ኣብ መወዳእታ ክዛረብ ከሎ፣ ጭንቀት ካብ ምንታይ ዝመንጨወ እዩ ዝመጽእ እንድሕር ክንብል ኮይና፣ ኣብ ማዕዲኻ ዝረአ ነገር ወይ ዝሰኣል ነገር ወይ ጀሚትራ ዶ ክንብሎ? ምሕንጻጽ፣ ትሕንጽጾ ነገር። ጀሚትራ ገዛ ክሃንጽ ተኾይኑ መጀመርታ ሓንጺጹ እዩ። ስለዚ ኣብ ኣእምሮና ብዙሕ ሕንጻጻት እንድሕር ጌርና፣ እቲ ሕንጻጽ እቲ፣ እቲ መስርሕ እቲ ልዕሊ ዓቕምና ይኸውን እሞ፣ ሓሳብን ስምዒትን ፍቓድን ነውጺ ምስ ገበራ፣ ንመንፈስናን ስጋናን ዘይርጉእነት ምስ ፈጠረ፣ ሰብ ኣብ ኣእምሮኡ ስትረስ ይገብር ወይ ከዓ ነውጺ ይፈጥር፣ ክጭነቕ ይጅምር። ክጭነቕ ይጅምር። ስለዚ ስለ ጽባሕ ኣይትጨነቑ እዩ። ናይ ሎሚ ክርስትያን ስለ ጽባሕ ኣይኮነን፣ ስለ 50 ዓመት ኢና ንሓስብ። ጎይታ ክመጽእ እዩ ንብል፣ ስለ 50 ዓመት ከኣ ንሓስብ። ገዛ ዘይሰራሕኩ፣ ኤርትራ ምስ ተመለስኩ፣ ከምዚ ዘይገበርኩ፣ ደቀይ ደቂ 30 ዓመት ምስ ኮኑ ኣብ ባንኪ ከምዚ እቶት ክጸንሓሎም ኣለዎ። ብዙሕ ኢና ኣጀንዳ ንዛረብ። መጽሓፍ ቅዱስ ዝዛረብ ከሎ ግን ከም ክርስትያን ስለ ጽባሕ ኣይትጨነቕ ኢሉና። ስለ ጽባሕ ኣይትጨነቕ። እሞ ንኸይንጭነቕ መፍትሒ ዝኾነት እንታይ እያ? መደምደምታ ጥቕሰይ ክበኩም። ጳውሎስ ጽሒፋ ዘሎ። ፊልጲ 4:4 ክብል ጸኒሐ። ብጎይታ ኩሉ ሳዕ ተሓጎሱ፣ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። ቀጺሉ ከምዚ ኢሉ፣ እቲ ምስጢር ኣብዚ እዩ ዘሎ። እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር፣ ብገለ እኳ ኣይትጨነቑ። እምበኣር፣ ኩሉ ግዜ ብጎይታ ተሓጎስ ኢሉ ጳውሎስ። ብጎይታ ተሓጎሱ። ምናልባት ዝኸበደካ፣ ዝረኣኻዮ፣ ዝሰማዕካዮ፣ ዝዳህሰስካዮ፣ ዝሸተትካዮ፣ ነውጺ ዝገበረልካ ነገር እንድሕር ኣሎ ግን ኢሉ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና፣ ብጸሎት ናብ ኣምላኽ ኢኻ ትሓድጎ ማለት እዩ። ኣቱም ኩልኹም እትጽዕሩ፣ ጸር ዝኸበደኩም፣ ኣነ ከዕርፈኩም ናባይ ንዑ ኢሉ ጎይታ የሱስ። እምበኣርሰ፣ ኣብ ኣእምሮኡ ክንጸውር ዓቕሚ የብልናን። እንተ ጸይርና ኣብ ኣእምሮና ክኸብደና እዩ፣ ምሉእ ኣካላትና ክነመሓድረሉ ዘይንኽእል ነገር ክንወድቕ ኢና። ስለዚ ሰብ ኣብ ኣእምሮኡ ክብደት መታን ከይፈጥር ክጸውር የብሉን፣ ኣብ ኣእምሮኡ ከቐምጥ የብሉን፣ ክኽዝን የብሉን። ምስ ተኸዘነ ኣእምሮ ይጭነቕ። እቲ ሰብ ሽዑ ከመሓድር ኣይክእልን እዩ ንነብሱ። ስለዚ እንታይ እዩ? ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ደኣ ይፈለጥ እምበር ብገለ እኳ ኣይትጨነቑ። ስለዚ ነቲ ዝኸብደና፣ ነቲ ዝደለናዮ ነገር ብጸሎትን ልማኖን ምስናይ ምስጋና ንኣምላኽ እንተሂብናዮሲ ንኸይንጭነቕ ጎይታ ኸኣ የዕርፈና። ምኽንያቱ ሰላመይ ይህበኩም፣ ሰላመይ ከኣ ይሓድገልኩም ኢሉ እዩ። እቲ ንሱ ዝበና ሰላም ከምቲ ዓለም እትህበና ሰላም ኣይኮነን። ሰላም ኣምላኽ ኣብ ህይወትኩም ይብዛሕ። ኣሜን። ብስም የሱስ ክርስቶስ ተባረኹ። ኣሜን።